በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅድስት ሥላሴን ዘአምልክ ማኅፀነ ከደከ ሰይጣን ወቅድመ ዚአትነ ቅድስት ቤተ ክርስቲያን ስሜ የማርያም ጽዮን ለዓለም ለዓለም አናኩተ ከዚያ ሰባከን ባርከ ከዚያን ታምለከን ሰለከ ዚያን አስፈቃ ነገለክ ወለከት ከነ ቅዱሳን አንተ ወት አምላክ አማልክት እግዚአ ጋር ሰነከ አምላክ አንተ ለኩላ ዘስካ ለኩላ ዘነሰዋ ከነ ከመሐር ንቅሶት ከን ዘይብራን ሰበት ጸልይ ከመዝበል መሐር አምላክ መሐረና ረባህል አምላክ ይበለልና ሰላም ዘውዓለ ሰላም ይሕድረና ጸሎትና ምህልላና ነቀበለልና እግዚአብሔር አምላክና ከምቲ ንስኻ ትደልዮ ክንፀውም ሕለናና ከተነቅሕ ብርክናና ክተግህ እግዚአብሔር አምላክና ንልመነካ ኣለና ኣብ ቅድሚኻ ክትቅበለልና እህታና ክትሰምዕ ስቃይ ህዝብኻ ከተበቅዖ ጌታ ንልመነካ ኣለና ተኣስሩ ፍትሓልና ፋሒሎም ዘለዋ ክትበልና ተጨኒቆም ዘለዉ ወርበሎም ፀሚኦም ዘለዉ ኢድካ ኢድ በረኸ ዘርግሓሎም ነቶም ቆሲሎም ዘለዉ ተሰይሮም ዘለዉ ድማ ስብራቶም ክዝንን ንልመነካ ኣለና ንዝሓዘኑ መፀናዕዒ መንፈስካ ስለ ንዝሞት መንግስቲ ከውርሰልና ወጎይታ ስለኩሎም ናባኻ ዘንቃሕርሩ እግዚአብሔር አምላክና ገጽካ ክትመልሰልና ድማ ንልመነካ ኣለና ስለኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓስና ንበደልና ሳሓደገና ካብ ድሕነና መረፈትና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ማምያ ድና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለዎ ባዕልና ክደንግል በስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለዎ ንስኻዊ ነፍሲ በረኽቲ ኸበረ ማህፀንኩም ብርኽዮም ለተፀጋ እግዚአብሔር ምሳኻ ስደስ በልካ ሓቀትና ሓድገና ነፍትወልደ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንገባረ ሰናያት መሓርን ኣምላኽ ኣቦኡ ንጎይታና ኣምላኽና መድሓኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢልናን ራህሪሁልናን ደጊፍናን ክሳብ ሳዕ እዚኣ ኣብፅሒና እዩ እሞ ነመስግኖ ኣለና ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ሂወትና ብፍፁም ሰላም ክዕቅበና ንኩሉ ንዝኽእል እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ እትሕዝ ኣቦኡ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ኩሉ ኩነታትና ውሽጢ ኩሉ ኩነትን ነመስግነካ ኣለና ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዘቕረብካናን ስለ ዝረህራህካልናን ዝደገፍካናን ክሳብ ሳዕ እዚኣ እውን ስለ ዘብፃሕካና ነመስግነካ ኣለና ኦ መፍቀር ሰብ ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንኣኻ ብምፍርሃ ብፍፁም ሰላም ክንፍፅም ሃበና ኩሉ ሰናያትካ ክትበና ንሓትት ንልምና ኣለና ኩሉ ቅንኣትን ኩሉ መከራን ኩሉ ግብሪ ሰይጣንን ምክሪ ክፍኣት ሰባትን ሕቡኡን ግህድን ዝኾነ ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታ እዚ እውን ኣርሕቕ ኩሉ ሰናያት ዘድሊ ነገር ዓድለና ምክንያቱ ንስኻ ኢኻ ተመነንዕን ቀረቤትን ኩሉ ሓይሊ ፀላኢ ክንረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና በቲ ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታ ምሳኻ ማዕረም ዝኾነ ማሕወይ መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ ሎምን ኩሉ ሰዓት ንዘለኣለም ዓለም ኣሜን። ኣምላኽ ከም እቲ ዓብዪ ምሕረትካ መሓረኒ ከም በዝሒ ርህራሄኻ ኣበሳይ ደምስስ ካብ ኣበሳይ ኣፀቢቕካ ሕፀበኒ ካብ ሓጢኣተይ እውን ኣንፅሃኒ ኣነ ኣበሳይ ስለ ዝፈልጦ ሓጢኣተይ ኩሉ ግዜ ኣብ ቅድመ እዩ ንኣኻ ንበይንኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ ቃላትካ ቆኑዑ ክትከውን ብቃላትካ ቆኑዑ ክትከውን እንተፈረድካ እውን ክትመልኽ እንሆ ብእከይ ተጠነስኩ እነይ ከዓ ብሓጢኣት ወለደትኒ ንስኻ ከዓ ንዝጋረድካዮ ንስውር ጥበብካን ስለ ዝገለፅካለይ ንሓቂ ፈተኻ በስምዕዛት ነፅገኒ እሞ ነፅት ሓፅበኒ ከዓ ካብ በረድካ ኣፅዕዱ ባህታን ሓጎስን ተስማዓኒ እሞ እተን ድርቁማት ኣዕፅምተይ ይሕጎሳ ገፅካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ኦ ኣምላኽ ፅሩይ ልቢ ፍጠረለይ ቅኑዕ መንፈስካ ኣብ ውሽጠይ ሓድስ ካብ ቅድሚ ገፅካ ኣይትደርብየኒ ቅዱስ መንፈስካ ሃበኒ ብዝመርሓኒ መንፈስ እውን ደግፈኒ ሽዑ መንገድኻ ንበደለኛታት ክምህሮም እየ እሞ እቶም ተጠራጠርቲ ከዓ ናባኻ ክምለሱ እዮም ኦ ኣምላኽ
أملاخ مدحاني كاب عدا دم أنا قفني لسانيون بصدقها كتحقوس يا أوغيتاي أفي مسقانها خنقرسي كنافري كفت مسواتي بح أيبلكاني نمسواتي محرارون يتبهقون يخا تبهقون تتخون قنا مغرب كل كان يلي مسوات እግዚአብሔር ትሑት መንፈስ እዩ ኣምላኽ ንትሑትን ለዋሃን ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ገበርካላ መካባብያታት ኢየሩሳሌም ይነደቓ ሽዑ መስዋዕቲ ጽድቂ ብዝሓርድ መስዋዕቲ ቁርባንን ባህ ክብለካ እዩ ኣብ መሰዊእኻ እውን ኣራሑ ከቕርበልካ እዮም ሃሌሉያ ጸሎት ድቃስ ንክርስቶስ ንጉሰይን ኣምላኸይን ኣቕርበሉ ሓጢኣተይ ክሓድገለይካ ልሙነ ኣለኹ ወእግዚአብሔር ካብ ዓሚቕ ናባኻ ኣወኹ ኦ ጎይታየ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተ ተቋጻጺርካስ ጎይታየ መን ደው ክብል እዩ ግናኸ ምእንቲ ክፈርሁኻ ይቕሬታኻ ምሳኻ ኣሎ ንእግዚአብሔር እጽበ ነብሰይ ትጽበላ بقالو انت تسفى قبر الله حلفاتهم وقحتا زصبيو حلوتي وحلفاتهم وقحتا زصبيو حلوتي نفسين اغزيابير تصبي الله سهليا اب اغزيابير بزح مدحانكا ابو يمو واسرائيل اغزيابير تصبيو نسون اسرائيل كاب كل ابوسو كدحنا ايو هللويا امين هللويا مزمور 131 واغزيابير لبيا يتعبين عينتي كالعل يبلان أب عبين زي يستوعلون نجر أي ملالسن من نفسي هدأكوا سقبلكوا كم تبز حدق حسانا بحق فديو نفسي كم تبز حدق حسانا بايكم يا حتى إسرائيل كاف حج نزل العالم بإجزافير تسفى قبر هللويا أمين هللويا مزمور 132 او እግዚአብሔር ንዳዊት ኩሉ መከርኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ ብሓቂ ናብ ድንኳን ቤተይ ኣቱን ኣብ መንፀፍ ዓራት ኣይድይብ ንዕንተይ ድቃስ ንኽቡር ዓይነተይ ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዐ ዘክረሉ እነሆ ብዛዕባ ኣብ ኤፍራታ ሰማዕና ኣብ መሮሪዓ ረኸብናያ ናብ ማሕደሩ ንእትዎ ናብ መርገፂ እግሩ ንስገድ وእግዚአብሔር ንስኻን ታቦት ሓይልኻን ትንስእ ናብ ቦታ ዕረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ እልል ይበሉ ምእንቲ ዳዊት ባሪኻ ኢልካ ገጽ ቅቡእኻ ኣይትምለስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይ ነቲ ዝምህሮም ምስክረይ እንትሓለዉ ውሉዶም ድማ ኣብ ዝፋንካ ንሓወሩ ክቕመጡ እዮም ኢሉ ብሓቂ መሓለሉ ኣብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ ምሕደሪኡ ክትከውን ባህጋ እዚኣን ሓዋሩ መዕረፊተ እያ ብሂገያ እሞ ኣብዚኣ ክነብር እየ ንሲሳያ ፀቢቐ ክባርኾ ደኸታታ እንጌራ ክፅግቦም እየ ንኻህናታ ምድሓን ከልብሶም እየ ቅዱሳና ከዓ ሓጎስ ብሓጎስ ዕልል ክብሉ እዮም ኣብኣ ቀርኒ ዳዊት ከበቁል እየ ንቕብአይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ክንፀባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ካብቲ ዘፈር ልብሱ ዝወርድ እዩ እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ امين هللويا 134 እንሆ ኣቱም ብለይቲ ኣብ ቤት እግዚኣብሔር ተቆሙ ኩልኩም ባሮት እግዚኣብሔር ንእግዚኣብሔር ባርኽዎ ኣእዳውኩም ናብ መቕደሱ ልዕሉ ንእግዚኣብሔር ከኣባርኽዎ ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ ሃሌሉያ ኣሜን ሃሌሉያ መዝሙር 137 ኣብ ጥቓ ርባባት ባቢሎን ተቐመጥና ንጽዮን ምስ ረኸብና ዘከርና በኸና መሰንቆታትና ኣብ ልዕሊኣ ኣብኣ ዘሎ ዕቦላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረኪ ንኢየሩሳሌም ከዓ ሓለፈ ኩሉ ሓጎሰይ እንተዘይ ገይረያስ መልሓሰይ
ኣብተን ሓገይ ትጣበቕ ወእግዚኣብሔር ነቶም ኣፍርሱ ክሳብ መሰረታ ኣፍርስዋ ዝበልዎ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣተኽቲ ዓንቢ ዘለኪ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ ኣሜን አሜን ሃሌሉያ ሃሌሉያ መዝሙር 138 ብምሉእ ልበይ የመስግነካ ኣብ ቅድሚ መላእኽቲ ምስጋናኻ ዝምር ንቓልካ ሓላፋ ኩሉ ስምካ ዓቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣተባባዕኻኒ ንነፍሰይ ኣበርታዕካያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕብይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኮራ ፀላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍፅመለ እዩ ጎይታየ ፀጋኻ ንዘለኣለም ይነብር ንተግባር ኣዳውካ ኣይትሕደጎ ሃሌሉያ ኣሜን ሃሌሉያ መዝሙር 141 ጎይታየ ናባኻ እውል ኣለኹ ቀልጢፍካ ምፃኒ ክፅዋዓካ ከለኹ ንድምፀይ ፅምበሎ ጸሎተይ ኣብ ቅድሜኻ ከመጥዓን ምልዓል ኢደይ ከም መስዋእቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገኸና ፍሬሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልኦማ ይብላዕ ጻዲቕ ይውቃዓኒ ለውሃትዩ ይዝለፈኒ ዘይት ርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ ፈረድቶም ብገደል ምስ ፀደፉ ቃላተይ ጥዑም ምዃኑ ክሰምዕዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕፅምተና ከምኡ ኣብ ኣፍ ሲኦል ተበተነ ዎ እግዚኣብሔር ጎይታየ ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትክዓዋ ካብቲ ዘፃወድለይ መፃወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ክሳዕ ክሓልፍ ከለኹስ ረሲኣ ናብ መፃወዲኦም ውደቑ ሃሌሉያ ኣሜን ሃሌሉያ መዝሙር 142 ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር እምህለለ ኣለኹ ወህይ ኣብ ቅድሚኡ ኩዑ ሽግረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መንገደይ ፈለጥካ ኣብታ ዝሓልፈላ መንገዲ መፈንጠረ ሓብኡለይ ኣብ የማን ጠምት ሞርአ ዝፈልጠኒ የልቦን መዕቆቢ ሰኣንኩ ንነብሰይ ግዲ ዝገብረላ የልቦን ኦ እግዚኣብሔር ናባኻ እወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮም እሞ ካብ ስጎግቲ ኣናግፈኒ ንስምካ ከማሶስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ ኣሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚኣብሔር ኣመስግኒ ብህወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጡምያት እንጌራ ዝህቦም ንሱ እዩ እግዚኣብሔር ንእስራኤል ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝነደደኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቅቦም እግዚአብሔር ንዘኽታምን መበለትን የአልዮም ንመገድረስ የአንገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክባሎ ንልቦም ተሰብሩ ይፍውስ ንቁሳሎም ይዘንን ቁፅሪ ከዋኽብቲ ይቆፅር ንኩላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑት ይድግፎ ንትሑታት ይድግፎም ንረሲኣን ግና ምድሪ የውድቆም ንእግዚአብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጎልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨጫዊት ኮኻት ዝምግብ ዘምርሉ
ንሓይሊ ፈረስ ኣይብህጎን ብእጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንፀጉኡ እውን ዝፅበዩ ይሕጐስ መሃርሃር መዓፅኺ ኣጽኒዑ ንደቅኺ ኣብ ማእኸል ባሪኽዎም እዩ እሞ ዎ ኢየሩሳሌም ንእግዚኣብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይሁብ ንኣሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩኸ መን ይቐውም ቃሉ ይሰድድ እሞ የምክኾ ነፋሱ የንፍስ እሞ መያት ይውሕዙ ቃሉ ናይ ያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኽታ ይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ። መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክትዎ አመስግንዎ ዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ እቱም ብሩሃት ከዋኽብቲ አመስግንዎ እቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከሃቦም እግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቁን ኩልኩም ኣቱም ሓውን በረድን ኣስሓትያን ግመ ቃልኦት ተስልጥ ቦቡላት መኽራንን ኩራቢትን ኩልኩም ፍረይቲ ኣዋምን ፅሕድታትን ኩልኩም ኣራዊት ኩልኩም እንስሳ ለመም እትብሉ ነፍርቲ ኣዕዋፍን ነገስታት ምድርን ኩልኩም ኣህዛብን መሳፍንትን ኩልኩም ፈረይቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖሎ ሃሌሉያ አሜን አሜን ሃሌሉያ። ቅዱስ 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 እግዚአብሔር ጌታ ሰራዊት። ወንጌል ሉቃስ እንሆ ድማ ኣብ ኢየሩሳሌም ምዕራፍ 2 ካብ ፈቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ንጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮም ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጡሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቱ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቐፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና መስሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣለና ኣሜን አሜን ክፍልታት ጸሎት እንሆ ኣብ ቅድሚ ቁኑዕ ፈራዲ ክቐውም ተዳልየ ኣለኹ እታ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን ቅጥቀጥን ኣለኹ ግን ከነብሴ ገና መሬት ትነብር ካብሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕኪት ተንሲኺ ናብ መድሓኒኺ ብንስሓ ወኣምላኸይ መሓረኒ ናድሕነኒ እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን አሜን መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንስ ነብሰይ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ ሎምን ኩሉ ሰዓን ንዘለዓለም ዓለም ኣሜን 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 ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማፀል ክፉእ ሓሳባት ካባይ ኣርሕቕዮ ነቲ ሕመምቲ ነብሰይ ብኸንቱነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን
ናብ ጸሎትን ምንቅቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኦ ጎይታይ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን ኦ ጎይታ ከምታ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ የይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽን መድሕንን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ኣብዚ ዓልየት እዚ ንዘለኣለም እተድሕነና ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረኒ ንነብሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ኩሉ ሰዓት ንዘለኣለም ዓለም ኣሜን ልዑል ጎይታ ኣባኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ተጽባሕ ሓቅነትካ ድማ ለይተ ለይቲ እዘንቱ ዳስ የስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ልዕል መስቀል ምእንታና ዝተሰቕለ መሐረና ኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ ባርኸና ኦ ጎይታ ሓጢኣትና ሕደገልና ኦ ጎይታ በደልና ይትጸብጽበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝብኻ ብፅሓዮም ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ነብሶም ኣዕርፍ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለልና ክብርን ምስጋናን ብፍጹም ማዕረ ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና ኣሜን ኦ ጎይታ ብቕዓት ግበረና ምስጋና ከም ዝናበልና ክንጽሊ ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ክንዝሓትናሉ በደልና ኣበሳና ይሕደገልና ክፋድሕነና እምበር ኣብ ፈተና ይተትወና መንግስትን ሓይልን ክብሪ ንዘለኣለም ናትካ እሞ ኣሜን ወዲና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በህልና ከድንግል ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ካብ ነፍሲ ብረኽቲ ኢኺ ብረ ማህፀንኩም ብረኽዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ በልኪ ሓጢኣትና ንኻድገና ነፍቲ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ካሓድገልና ናብ ፍቕሪ ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላም ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንቲ ካሓድገልና ተዘከርና መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነብስናን ስለ ዘድሓነናን ነመስግነኪ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገስቶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን
ንሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዲ ኣዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ቅዱሳት መፅሓፍቲ ከም ተፃሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ብየማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን ምስ ኣብን ወድን ክንሰግደሉን ክነመስግኖን ብነቢያት ዝተናገረ እዩ ልዕሊ ኩሉ ዝኾነት ናይ ሃዋርያ ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር ኣሜን ወጎይትና ጸሎትና ሰሚዕኻ ሓጢኣትና ሓደገልና ክላላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ጎይታ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረድአ የብልናን ወኣምላኽ ኣባና ሕደር ንበደልና ይቕረታ ንምሕረትን ግበረልና እቲ ብድልየትን ብዘይድልየትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትከ ኣምላክን ወበከመ በዛነ በከመ ምሕረትከ ኣምላክን ወበከመ በዛነ በከመ ምሕረትከ ኣምላክን ወበከመ በዛነ ኦ ጎይታ ከምዚ እናበልና ከነመስግነካ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ኣብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ብስጋሆን ድንግል ይኽያ ደ እግዚኣብሔር ጎይታ ሰራዊት ሰላም ለክ ንስኺ ካበነ ስብረክቲ ከፍረ ማሕፀንኩም ብሩኽ እዩ ኦም ለተፀጋ እግዚኣብሔር ምሳኾፍ ስደስ በልኪ ሓጢኣትና ንኻድገለና ፍትው ድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብግብሪ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣት
ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋናን ይግባእካ ሕጅን ንዘለኣለም ዓለምን ኣሜን። ወጎይታ መሓረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን ነቶም ኣነ ዝቀደማዮም ሓጢአተኛታት እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ እቲ ኣብ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትናን አንጽህ ንትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘን ስቅያትን ልብን ርድኣና ብህልውንኦም ክንዕቀብ ብቅዱሳት መላእኽቲ ክሓልወና ናብ ውህደት እምነት ከነመርሕ ምእንትቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። እግዚአብሔር አምላክና ጸሎትና ይቀበለልና ንጸድቆላ አእምሮ ያዓድለና ከምትና ሐዋርያ ዝመሃርካዮም ጸሎት ኣብ ሰማያት ትነብር አቦና እናበልና ንጽዋዕካ ለና ኣብ ሰማያት ትነብር አቦና ስምካ ይቅደስ መንግስትካ ትምጻእ ፈቃድካ ከምታ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ኣናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ እኳ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ክብረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኻድገና ነፈትዎ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ወጎይታ ምሕረትካ ቀልጢፋ ኣብ ልዕልና ትውረድ ብርሃን ገጽካ ድማ ኣብ ልዕሊ ነብሲ ወከፍና ይኹን ዘድሕነና ምሕረትካ ይምጻእ ዘሐጉሰና ህያውነትካ ይገለጽ ወጎይታ ካብ ኩሉ እኩይን ካብ ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ነቲ ዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ ኣብቲ ቀፅሪ ዘይብሉ ቦታኻ ንሰግደልካ ኣለና ናባኻ ዘእወናሉ ግዜ እትሰምዓና ንስኻ ኢኻ ድኻምና እትፀውርን ሓጢአትና እትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ እኳ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ክብረ ማህፀንኩም ብሩኽ እዩ ምሰጸጋ እግዚአብሔር ምሳኺ ደስ በልኪ ሓጢአትና ንኻድገልና ነፍትዎ ድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዛ ዓለም እዚ ተገለጽካ ንደቂ ሰብ ክትከናኸንን ክትዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይኒ ባርያኻ ኩሉ ሳዕ ሃብቲ ሰናያትካ ሃበኒ ንህዝብኻ እውን መድሓን እትህብ ንስኻ ኢኻ ክትርአ ብፍቃድካ ተገለጽካ ከማኻ መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቅርካ ይቀረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎሙን ኩሉ ሰዓን ንዘለዓለም ዓለምን ኣሜን።
አምላክነ ዘዲበችሩ ቤልትነብር እምኀበ መላእክት ትትሐኰስ ወትሴባህ አንተ ውእቱ ዘከፍልከነ እንባእ ውስተ ጽርሐ ቅዱስ ማኅደርከ ንዘክር ቅዱሳተ ስብሐትከ ወንብልለከ ዘሰርክ አኮቴተ አንተ ተወከፍ ዘኩልነ ሰክዮተ ወበኩየተ በተአምኖ በውስተ ልብወ ዘበሰማያት ምስሌከ በጽዮን ሰናይ መዓዛ ኩለነ ዘእንበለ ጻዕር ወዘእንበለ ተመውኦ ወዘእንበለ ማዕቀብ አእጋርነ እምላይጽም ወአዕይንትነ እማንበ ወነፍስተነ እሞተ ኃጢአት ወደምረነ ምስለ ለደይኑ በከ በጸሎተ ኩሎሙ እለ እምአለመ አስመሮከ በአሐዱ ወልድከ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜሰ እዝየኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና ብመላእኽቲ እትመስገንን እትውደስን ናብ ቅዱስ ምሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መዓዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ ንእጋርና ካብ ምንድልሃፅ ንዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞታ ድሕን
بصلوت كلهم توم كفترة عالم زسمرخا مستوم بأخا زدحانو حوسنا بحادو ودخا مسونو سنفس قدوسن مسقانا صنعاتهم بوزلك هلمون كل ساعة نزل عالم عالم آمين بنت سلاسيك تسهل بنت سلاسيك تسهل بنت سلاسيك تسهل بنت هلاويك تسهل بنت رداتك تسهل بنت تسبوتك تسهل بنت لداتك تسهل بنت محيصنا تطورك تسهل بنت عوداويها لقسساك تسهل بنت عبراجها لقفاك تسهل بنت عطباتها لعسناك تسهل بنت كنافرها لساماك تسهل بنت زبانا زهزلك تسهل بنت عقاريا لانسسوا مسليك تسهل بنت قزرتك تسهل بنت ጥምቀትከ ተሳሃለ በእንተ ጾምከ ተሳሃለ በእንተ ሕማመከ ተሳሃለ በእንተ ትውዘትከ ተሳሃለ በእንተ ጽፋትከ ተሳሃለ በእንተ ዘሰለቦ ክዳንከ ተሳሃለ በእንተ ቅስፈትከ ተሳሃለ በእንተ ኩራትከ ተሳሃለ በእንተ ቀኖትከ ተሳሃለ በእንተ ስቅለትከ ተሳሃለ በእንተ ሞትከ ተሳሃለ በእንተ ርግዘተ ጎበከ ተሳሃለ በእንተ ውሕዘተ ደምከ ተሳሃለ በእንተ ግንዘትከ ተሳሃለ በእንተ ድህርከ ተሳሃለ በእንተ ብካያ ለምከ ተሳሃለ በእንተ ሐዘና ለምከ ተሳሃለ በእንተ ጋራ ለምከ ተሳሃለ በእንተ ትንሣኤከ ተሳሃለ በእንተ ዕርገትከ ተሳሃለ በእንተ ሥጋከ ወደምከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ
እግዚኦ ተሳሃለነ ኦ ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘተሰባይከ ቅድስት ድንግል እንቲአነ ስማነ አምላክነ ወመድኃኒነ ኦ ዘተወለድከ እማርያም በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ሆድ እንቲአነ ስማነ አምላክነ ወመድኃኒነ ኦ ዘተጠብለልከ ባጽርክት በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለስ ወንበንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተገዘርከ አመሰሙነ ዕለት በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘልከ በበህከ በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ኦ ዘተጠመቀ በዮርዳኖስ በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተመከርከ በገዳመ በእንቲአነ ሰማዕነ አምላክነ ወመድኃኒነ ኦ ክርስቶስ ዘሐረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘመሃርከ ቃለ ወንጌል በእንቲአነ ሰማዕነ አምላክነ ወመድኃኒነ ክርስቶስ ሐሰትከ
አንሶሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘሐጸብከ ግራርዳኢከ በእንቲአነ አምላክነ ኦ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ኦ ዘአሰሩከ ድኅሪተ በእንቲአነ ስማነ አምላክነ ኦ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ኦ ዘሐተቱከ ከመ ሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጸፉከ መልታሕቲከ በእንቲአነ ስማነ አምላክነ ኦ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀሰፉከ ዘባንከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአልብሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተኰራይከ ርእስከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰቀሉከ ዲበ ዕፀ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአስተዩከ ብሕያዘ ምሕላ ሞት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ
ዘታገስከ ጽይለተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትንከ ሞተ በእንቲአነ ስማነ አምላክነ ወመድኃኒነ ኦ ዛሬ ዘረገጹ ከጎቦከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ዘአውረድከ መስቀል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውረድከ ውስተ ዝህረ በእንቲአነ ስማነ አምላክነ ኦ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስማነ አምላክነ ወመድኃኒነ ኦ ዛረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጸኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ኦ ክርስቶስ ወካዕበ ናስተው ቃለ ንግሥተ ኩልነ ማርያም እምነ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተወቅ ወንወድስ በታምሪሃ ብዙኅ ለመጽባዖት ንጉሥ ለትነብሩ ተንሶ ወላተረሙ ማውሶ ማርያም በቃለ ስብሐት ሰውቆሙ ወአጽምዑ ተአምረ ድንግል ከመ ትስሙ هليو ቅድመ ሰላም ለቅድስት ድንግል
ስርዓተ አብ ወእመ በግ ብሩክት አንቲ ማርያም ብሩክት አንቲ ማርያም ሰናይት አንቲ ማርያም ወብሩክ ፍሬ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትብየ በተረከ በማኅፀነ ምህላነ ዝማነ እግዚአብሔር አብ አኀዜ ኩሉ መሃረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምንዳቤ ወሐዘን ስመዘንበዴከ ባሕደሪነ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይልከ ለከ ንፌኑ ስብሐተ ወለከ ናይርግ መሃረነ መሃሪ ኃጢአተና አስተስሬ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ደምስሳ በሳነ ወፈኑ ሳይልከ ላዕሌነ እስመ መሃቢነ
ውእቱ ሳይል ሃሌሉያ መሃረነ አብ መሃሬ አብ ሳህለከ መሃሬ ሊታፋነ ተዘኪርከ ዘትካ በምሕረትከ መሃሪ አንተ ወብዙ ሳህለከ ለኩሎም ለይጸውከ ይጼውዑከ ሰማይ ወትረ ሃሊ ዘውስተ ውስተ አድኅኖ ለአምላክነ ጻድቅ እስመ ጽድቅ ቃሎ ንሳሎ ለአብ ይፈኑ ለነ ሳህሎ እስመ አብ ያክል ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ ኮቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋዬ አኮኑ እግዚአብሔር ውስተ እዴከ እግዚኦ አማሐፀን ነፍሴ አበ አምላኬ ምሕረት አማሐፀን ነፍሴ አበ ንጉሠ ስብሐት አማሐፀን ነፍሴ አማሐፀን በኩሉ ነፍሴ ምግባር እኩይ አድኅና ለነፍሴ ሀበ አምላከ ምሕረት ሀበ ንጉሠ ስብሐት ወአምላኬ እምኩሉ ምግባር እኩይ አድኅና ለነፍሴ አምላከ ምሕረት አማሐፀን ነፍሴ አበ ንጉሠ ስብሐት አማሐፀን
ነፍስየ እግዚእ ወአምላክየ ተማፀን ነፍስየ እምኩሉ ምግባር እኩይ አድህና አድህና ለነፍስየ ንሳሎ ንሳሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳን አምላከ ነዳያን ረዳኤ ምንዱባን ናቤከ ተማይፀን ዘይክሉ ኩሎ ዋልቦ ዘይሳኖ አምላከ ነዳያን ናዛዚ ዙናን ንሕነ ኀቤከ ተማይፀነ ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ናቤከ ተማይፀነ ወበከመ አቀብከነ እምነግሥከ ሰርክ ተቀበነ እግዚኦ እምሰርክ ወስከ ወበከመ አቀብከነ እምነግሥከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግሥከ እስከ ሰርክ እቀበነ እግዚኦ እምሰርክ ወስከ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአትነ ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይድርሃከ ወምጥማዕተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀረድዎ ገመድዎ ወዘረው ሥጋሁ ከመ ሐመድዎ ወሰድዎ ሀበ ሰብአ ነገሥት በገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ወክብረ ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ
ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባረከኒ አባን በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባረከኒ እንሰ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ተወልደ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማለክት ለሰላሙ ሀብየ እንቲአየ ሰናይ ትርግብየ መዓዛ አፉሃ ከመኮል ወኩሉ ነገራ ለዓለም በሰላም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላመ መንፈስ ቅዱስ የሃሎ ማእከልክሙ ሀወላ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ሀውኑ ንስግድ ወንግነይ ላቲ ኑንትፌሳ ውነታሰይ ባትስመ ማምላኪት ድንግልናት ያክለቲ ዛቲ ትንቢተም ነቢያት መንፈሰ ስብከተም ለሐዋርያት እሞሙ ለሰማዕቱ ወተሙ ለመላእክት ዛቲ የደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ መቀሰም መስቀሉ ሀብተ ረድኤቱ ፍቅር ለእግዝእትነ ማርያም ወስረ ይራክም እምኔሆሙ ክልኩም
መሃረነ ክርስቶስ መሃረነ እንተ ሚካ ማርያም መሃረነ ክርስቶስ እንተ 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 ሚካኤል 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 መሃረነ ክርስቶስ እንተ ገብርኤል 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 መሃረነ ክርስቶስ እንተ ሩፋኤል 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 መሃረነ ክርስቶስ እንተ መላእክት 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 መሃረነ ክርስቶስ እንተ ነቢያት መሃረነ ክርስቶስ እንተ ነቢያት መሃረነ ክርስቶስ
በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ሃሌሉያ ማርያም ለተወለደች ያወፀነ ማርያም ሳልለነ ማርያም ለለሳሉ ተግባረ ደዊው ኩሎ መዓልተ ወኩሎ ሌሊት ብዙኃት እንተ ማርያም እግዚኦ አውርድ ምሕረትከ በላዕሌነ እግዚኦ ቁርብ መዓልተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን እግዚኦ ቀቦ ለርዕሰ ጳጳሳትነ አቡነ አንቶኒዮስ እግዚኦ ቀቦ ለጳጳስነ አቡነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመቅደስነ ለሰላም መድኃኔዓለም መሐሪ አምላኽ ይምሐረና ይቅር በል አምላኽ ይቅር ይበለልና ጸሎትና ምህላና ይቀበለልና እግዚአብሔር አምላኽና ኣብ ቅድሚኻ ክንቀውም ወጎይታ ንስኻ ስለ ዝፀዋዕኸና ነዚ እውን ነመስግነካ ኣለና እሞ ነቶም ኩሎም ናባኻ ዘንቃዕርሩ ብህታ ልቦም ክሰምዑ እግዚአብሔር አምላኽና ስቃይ ህዝብና መከራናን ክትወድእ ድማ ንልምነካ ኣለና ንስኻ እትደልዮ ኣብ ቅድሚኻ ዝቐርብ
ጾም ክንፀውም ድማ እግዚኣብሔር ኣምላኽና ዓይኒ ልቦናና ክትከፍተልና ንልመነካ ኣለና ነቶም ኩሎም ዝሓመሙ ፈውሶም ዝደኸሙ በርትዓዮም ተኣሲሮም ዘለዉ ፍትሓዮም ፋሒሎም ዘለዉ ድማ ክቦም ካባኻ ንዘረሓቑ ክተቕርቦም ዝከኣለካ ንዓኻ ጥራይ እሞን እግዚኣብሔር ኣምላኽና ናባኻ ክትመልሶም ንልመነካ ኣለና ብጨከኑ ኣርህርህ ወጎይታ ስለ ኩሉ ተመስገን ሰላም ከም ዘባዓልካ ሰላም ድማ ሓደረና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝበደልና በደሎም ከም ዝሓደግና ሎም በደልና ብስና ሕድገልና ካብ ኩሉ ክባድሕና በረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኣሜን ኣዲና ቅድስት ድንግል ማርያም أنا قلت قبل من سلام سلام لك الله سلام إحنا خدين قلنا بس قهونا قلنا هذا እግዚአብሔር ቤት ሰላም ሰላም ለክ ለሁ ንስኺ ካብ ነስብረኽቲ ኺፈረ ማህፀንኩም ብረኺ ኦም ንተዘጋጅ ጋር መሳኸፍ ስደስ በልክ ሓጢአትና ሓርገና ንኽሮ ደስ ክርስቶስ መንታና ማሕፀን ምንልና ኣሜን ስሉስ ቅዱስ ማረኖ ስሉስ ቅዱስ ማከኖ ስሉስ ቅዱስ ተሳለን ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ኃጢአትና ንሓድገልና ነፈቶ ኢየሱስ ክርስቶስ ጸልይልና ለመነልና እግዚአብሔር ጎይታና አምላኽና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግና ኸይራዩ ነዚ ንስኻትኩም ሰምዑ ዘለኹም ክሰምዑ ዘለዩ ግና ከይሰምዑናታትኩም ግና ዝሪእያ ዘለዋ ዓንትኩም ሰምዓ ዘለዋ ኣዛምኩን ብፅዋት እየን ዝበልካ ምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ መፀሎት ቅዱሳን ብቕዓት ግበረና ምንቱሰ ከንቱ ውእቱ ከንቱ ክመ ከመይ ትሰፈውዋ ለአመፃ ወይ ትተአመንዎ ለሂድ ምንቱሰ ከንቱ كما إذ السفوا لا مساء وإذ تعملوا لها Oh
ውስተ ከንቱ ክመም ከመይትሰፈወዋ ለአመፃ ከንቱ ውስተ ከንቱ ክመም ከመይትሰፈወዋ ለአመፃ ወይትአመንዎ ለኃይል ሃሌሉያ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ማቴዎስ ቃል ወልደ እግዚአብሔር ክርስቶስ كل ጊዜ መሐረና ኩሉ ጊዜ ቅረብ ሃላ አምላኽ ይቅረ ይበለና ብሕጊ ወንጌሉ የቁመና ሰሚዕና ንምግባር የብቅዓና ጸሎትና ምህላና ተቀበለልና እግዚአብሔር አምላኽና መዓትካና ምሕረት ቁጣኻና ትዕግስ መለሰልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ወሰና ሓደገልና ወክፋ ድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ አሜን ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ስጋኻን ድንግል ኢኻ ደ እግዚአብሔር ቤተ ሰራዊት ሰላም ለክለኹ ንስኺ ኸ ንስብርኽቲ ኽብረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ሓልቀና ፍቅር ኢየሱስ ክርስቶስ ምንታና ምሕረት ለምንልና አሜን ሆ ወንጌል መንግሥተ ሰማያት መንግሥትን ጽግን ረኽቤ ነው ፌትካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ
ناقويتانا مدحننا ليس كل سهارينا قلقال نخنا كاب وانجيل ماتيوس دنقر قال بارخ نخبر منقص تخبر مسقانا نقبال من كل ساعة نزل عالم عالم آمين وانجيل ماتيوس معرف 10 شوعته كفقدي 10 وربعته 7 سلستن نابتو كب حزب مسبط حولها هذا سبعي نابو قريبو إيد نسيو بلون قويتاي نودي محر اللي حمام باريا ببورحو يلعلو حسر دما يصقبو نسو بزح ساع أبحاوي بزح ساع دما أما يودق مو نبدأ مزامرتها أمساخو محوايو سانو يسوس قنا ملسي بلون حتى زي إيمونن كينان ولدو كساع معز مساخاتكم كنبريه كساع معز كساع معز كمساخاتكم كنبر كساع معز كعقسوكم يه نابزنا باي أمسوو يسوس قنحو اتقانين كابو وصي يتقول عادما كابتا ساعتتي أحيزو حاوي شعودك مزامرتو بحتي لهم نبي يسوس مسيوم سلمن تايدا نحنا موصو زسانا بلوو يسوس كا منتكم سلازق ودلت بحق بلوكم اللهو كند أدري تأكل امنت انت اللاتكم نزخرن دما كابزي نابتخيد تبلوو نسخا يلا يجلس تبلوكم ون زسانكم ون يلبون كم زبالة عالية جنا بزيت أمن صلوتن أي وصنيو بلوم سماين مدرن كحلفيو قالي جنا أي كحلفني بلا قيتانا ندك مزامرتو آمين نعم من قال كرسمان هالك እግዚኦ መድረከ هللويا ይትፌሳህ ልብሽ ኦ ድንግል ወይትላልቀልሽ በክብር ሰማይ ዳግምት دين عالم وبولدك ونسلام علي النقدي سايلك هللويا تفساي لبشتي دنجل ويتلعلك بكبر ሰማይ ዳግሚት دين عالم وبولدك سلام سلام أب والله منفس قدس مقس مسكل وابت رديت وفقر على قدسنا مريم وسرير حاكم مني ومنا كلكم اغزيو مهارنا كرسو اغزيو مهارنا كرسو يوم مهارنا كرسو اغزيو مهارنا كرسو እግዚኦ
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገረ መግዚእነ አምላክነ መድኃኒነ ኢየሱስ ክርስቶስ እምዝር ትንሣኤ ሙታን ወምክር መብረከቱ ውስተ ሰማይ በረከተ ጸጋሁ ሳይዶ ምሕረቱ ያህል ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም እምቅድስት ድንግል ተሳለነ ቅዱስ ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ
ለይኩን ቅዱስ ስሉስ እግዚአብሔር ሕያው ተሳለን ጸጋሁ ለእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ንሰብሖ ለአምላክነ ይደሉ መድሓን ነብስና ንዝኾንካ ንዓኻ መሰረት ጥበብና ንዓቃልና ንዓይኒ ልብናና ዘብርሃኻልና ፀልማት ሕሊናና ወሪሕካ ምናትካ ይምሮ ዝኽለልካና ንስኻ ኢኻ ነቲ ንጥፋት ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፈኻ ዓደስካዮ ብትእዛዝካ ስሕተታት ጠፍአ ንዝጠፍአ ደለኻዮ ብሞት ወድኻ እውን ተበጀኻዮ ጎይታ ምንቲ ስሕና ባሮትካ ነመስግነካ ኣለና ንስየብሃከ ንወድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማለት ኩሉ ሰዓት ዘመስግኑኻ ኢኻ ዝጋጋዝቲ ባኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብን ናትካ ምብፃሕን ዘለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዕታት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዞ ጎይታ ንሕና ባሮትካ ንውድሰካ ኣለና ንወድሰከ ወሃቢቦት ጎይታ ንዓኻ ካብ ማዕሙቕ ልብና ውዳሴ ንሳልሳይ ግዜ ነቕርበልካ ኣለና ነብሲ ሕቱታት ዘርኢ ንጭኑቕ መንፈስ ስለ ዘይበለ ነቶም ዝተወሰዱ ዝቕበሎም ዘለዶም ነቶም ኣብ ረግረጋ ሓጢኣት ተዋሒጦም ንሳኻዮ ዝሓሊ ንጥሙያት ዝሓሊ ንግባዓት ዝብቀለሎም ዓርኪ ምእመናን ንጻድቃን ዝመስከረሎም ንፃሃን ንጻድቃን ዝመስከረሎም ንፃሃን ምሕደሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳኒ ነታ ምዕራፍ ምስጋና እምነትን ግባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቆልዑ መራሒ ህዝበ ጎይታ ከይዕረፍና ኩሉ ሰዓና ባኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ባኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ዘለካ ምስጋና ጽንዓት ብመንፈስ ቅዱስ ለምን ኩሉ ሰዓት ንዘለኣለም ዘበቱ ለከ ስብሐት ዘለዓለመ ዓለም አሜን በሉ። ወመላእክተ ሰማይ በችላነ ቃሉ በስሉሳ አካሉ በአማኑኤል ስሙ ሐሪ አምላክ መሐረና ይቀረብሃል አምላክ ይቀረ ይበለልና ኦ ጎይታ ከምቲ ዝበልካና ዝበልና ዝደለና የኾነልና ብእምነት ክንገብር ብእምነት ክንዓይ እምነት ወስኸና እግዚአብሔር አምላክና ኦ ጎይታ ምጥርጣር ካባና ከተሪቅ ንልምነካ ኣለና ዓይኒ ልቦናና ክፈተልና ሰላም ካብዝሓልና ኦ ጎይታ ኩሉ ንደልለና እሞ ምዃኒ ኣብየና ከምቲ ዝደለኻና ኮይና ስለዘይ ንርከብ ዘለና እግዚአብሔር አምላክና ነቶም ዝጭነቁ ዘለው አርህወሎም ነቶም ኣብ ፀበባ ዘለው ናብ ረሃባ ውፃእዮም ተኣሲሮም ዘለው ፍትሓዮም فحيلهم زلوا أكبهم وإግዚአብሔር أملاخنا نهاجرنا نهزمنا كل توجر ما حصلت من فوق كل سبلنا أبيات خريستيان بمنة هاي ما نتن خفتلنا بمحرة خفتلنا إحنا من فوق نسجل إግዚአብሔር أملاخنا يتقدفنا وقيتا نعلم مملتها فوسمرتك خعولا النهار يا زمهر كايم صورتها بسمايات نبر ربنا نبنا صوعك لنا سمكا يقدس من استخات مصاف غادقا خمتا بسماي ومدما مدريخون نعلتن جلالنا وهبنا نعزبلنا بدلنا وسنا حرقلنا كابل خبار احنا ننبر فتنا يتبولنا من قستين حايل كبر نزل عالمنا تقايم مهمين ودينا غرسن كل ماريا من قدس جبريل ملا سلام لكلهم حلنا خدنقليخي اسقاهون دنقليخي هذا እግዚአብሔር ويتا سراوي سلام لكلهم نسخي خبانا سبرخ تيخي رماسا وبلس سيدا እግዚአብሔር ساحي وفسد الأشياء حتى حقنا فطور خصوص ممتانا محرقا من أزنا
كما يكنيكم كما يوعلكم كما يمسيكم سدرا بيت እግዚአብሔር أبزز لكم مو سلام أملاخ مس كلكم يخون نو እግዚአብሔር أملاخنا كلهم بخلهم قاسيو أبزا ساعات زيا أبصحنا إمو بزعلت زيا أبصحنا إمو سلزون كبرن مسكنا النوع يخون نو እግዚአብሔር أملاخنا المقدس فقاد خينو ترى في هوتنا نسخر كبمو كلهم بخلهم كقاسينا محرته خبزحلنا سلامه خبزحلنا فقرن سنيتن كوردلنا كم فقادو خينا خنملالس ما كيف لنا እግዚአብሔር أملاخنا قدس فقاد يخون لنا نزا ساعات زيا أبناء صلاة تسركي كمتي بيت كريستيان رسالات لنا كاب وانجيل ماتيوس مراف 10 شوعات تزتنبت نيشتي كم قال أملاخ كنكافل نعاي لساني يقبئ نقولنا نسمع دما سمعنا نمقبار دلوات نكون እግዚአብሔር أملاخ يحجزنا وانجيل ماتيوس معرف 10 شوعات كافقلي 10 4 كساب 23 نابتو كبز بمس بصحو حدا سبعي نابو قريبو إدو نسألو بلون قويتاي نودي محار اللي حمام باريا ببورحو يلعلو حسار دما يصقبو نسو بزح سع أبحاوي بزح سع دما أماي يودق مو نابدك مزام تخا أمتي يوس محواي سانو يسوس قنا ملس بلون حتى زي أمونن كينانن ولدو كسع معاز مساخاتكم كنبريه كسع معاز كسع معاسي كعقسوكم نابزنا با يمصو يسوس غنحو اتغانين كا كابو وصه تقول عدما كبتا ساعتتيا حيزو حاوي شعودك مزامرتو بحت يلوم نبي يسوس مصيوم سلمنتاي دا نحنا موصو زسانا بلو يسوس كا امنتكم سلاز غدلت بحق بلكم الله كندفر ادري تاكل امنت انت علياتكم نزخرن دما كابزي نابتي اجلس تبلو نسو خا يجلس زسانكم ون يلبون ازي خمز زبل عليت غنا بزي صومن صلوتن ايوصنيو كبرن مسغانان ناملاخ يخون اب غليلا خملالوسو خلو يسوس ودسب اب ايدسب كتحاز الله كقتلوه بسالساي معالت دما كتنسيو بلوم بزح كا غهايو امنتكم سلاز غدلت يسوس كابلوم امنتكم سلاز غدلت بحق بلكم الله كندي فرد ادري اتاكل امنت انت علياتكم سي نزخرن زدما كابزنا بتا اجلس تبلو نسو خا يجلس زسانكم ون يلبون يبل እግዚአብሔር زي اخن ريانش تليمو ابزي خمن ريو بتقال املاح كم زنغرنا اما اخلت اكب حزبي حدا سبعي شجر زلوو صقم زلوو ود زحممو ناب حواريات نقدم كيدو خمس نبره يزرعينا زنغرنا تقال املاح حواريات ግን ተሽግሩ ክፈትሕሉ ኣይከኣሉን ሽዑ ናብ ክርስቶስ ኣምፂኡ ናብ حواريات ከወሲድስ محواي سئينهم مو ودي محارلي صقمو خا حمام باريا زودق حمام حيزو حنسب بحوي حنسب ماي بزو حساب ودي قومو حج محارلي ويتا جن نتي كقبروا زخولو زنبرو مخالو سلازو سانو قدلتهم دحار كنقرم كله نريمو نخلو نتي او زنبري حتى زي امونن قينانن ولدو كسع معاز مسخاتكم كنبري إلو خجنح خلو نريم جنحهم قصصهم كسع معاز كي مسخاتكم كنبري كسع معازي كعقسكمي ازيلو جن اتحياوين فقارن املاخ نتي شجر زلو نتي زحمه قلعه نابا يمصو املاخنا جنيحو زعرق املاخ املاخنا جنيحو زعرق املاخ نتذهبنا حيلن هبتن برختن مرأيو زسأنا فطرات مخانا يجنحنا مو جنا خاملي سو خفت برختو يكافلنا إلو نتقلعه إلو بيرو خحوي خلو نابي يمصو يسوس جنحو نتغانين جنيحو كابت هسان كاخوص خلو تهسان كابو نبو خحو خلو نري تالو من نري اجن حواريات بحت لهم دحرزي
ስለምንታይ ደኣ መኽኣሉ ሰኣናይ እዚኣን ምስታ እዚ ከምዚ ዝበለት ዓልየት ብዘይ ጾምን ጸሎትን ኣይወፅን ዝብል ክንሪኣ ኢና ስለምንታይ ደኣ ኣልና እቲ ጽቡቕ ዝገበርዎ ንሕና ስለምንታይ ምውፁእ ሰኣና ንስኻ ናባኻ መፅኡ ብቐሊሉ ገኒሕኻ ውፂኻዮ ንሕና ኸ ስለምንታይ ምክንያቱ ስልጣን ሂብካና ኣለኻ ግን ምውፁእ ሲኢና እንታይ ጎዲላቶም እያ ዝብሎም እንታይ ጎዲልኩም ኢላ ኣሎ እምነት ጎዲልኩም ክንዲ ፍረ ኣድርት ተኣክል እምነት እንተልወኩም ሲ እዚ ጎበዝ ገዓዝ ኣብቲ ኸኣል ገዝተ ትብልዎስ መልገሰ ነይሩ ብፍላይ ግን እዚ ከምዚ ዝበለ ጾም ዓልየት ዘመን ብዘይ ጾምን ጸሎትን ኣይወፅእን እዩ ሕጂ ምስታ ናይ ሃዋርያት ሕቶ ክነተሓሕዛ ዝደሊ ሎሚ ስለምንታይ ደኣ ምውፁእ ሰኣና ስለምንታይ ደኣ እግዚኣብሔር ዘይሰምዓና እምበር ደሎ እዩ ንብለሉ እዋን ህዝበ ክርስቲያን ብሓፈሻ እንጠራጠረሉ ዘለና ዘመን እዩ እምበር ደሎ እዩ ኣምላኽ ሰምዓና ደሎ ዝኩሉ ግፍዕን ዝኩሉ መከራን እናኾነ ከሎሲ ስለምንታይ ደቂ ከምዚ ናይ ሃዋርያት ስለምንታይ ደኣ ንሕና ምውፁእ ሲኢና ፈቲና እንዲና ከነውፅኦ ክንግስፆ ፈቲና እንዲና ግን ኣይኮነልና እንታይ እዩ ፀገም እቲ ሓይሊት ስልጣን ተዋሂብዎም እዩ እንታይ ግን ጎዲልዎም ኣሎ ነቲ ክኸውን ዝከኣልዚ ክኸውን ኣለዎ ኢሎም ስለ ዘይኣመኑ ኢቲ ሰይጣን ካብኡ ክወፅእ ዘይከኣለ ብስም ኢየሱስ ክርስቶስ ብእምነት ብሓይሊ ኢየሱስ ክትወፅእ ትኽእል ውፃእ ኢሎም ክእዝዝዎ ብእምነት ስለ ዘይከኣሉ እዮም ዘይከኣሉ ነይሮም ኣብ ትንቢት ኢሳይያስ ምዕራፍ 58 ከም እንሪኦ ድማ እስራኤላውያን ተመሳሳሊ ከምዚ ዓይነት መረረ ናብ እግዚኣብሔር ከቕርቡ ከለዉ ንሪኦም ካብ ሓደ ጀሚረ ክሳብ 8 ከንብብ እሞ ኣፍካ መሊእኻ ጨድር ኣይተቋርፅ ድምፅኻ ከም መለኸት ዓው ኣብል ንህዝበይ ኣበስኦም ንቤትይ ኣይቆብ ድማ ሓጢኣቶም ንገሮም ይብሎ እግዚኣብሔር ንነቢ ኢሳይያስ ኣፍካ መሊእኻ ጨድር ንህዝበይ ኣበስኦም ንቤት እስራኤልካ ሓጢኣቶም ንቤት ያዕቆብ ድማ ሓጢኣቶም ንገሮም ኣብ ፀፅባሕ ይደልዩኒ መገድታተይ ክፈልጡ ድማ ይፈቱ ከም ፅድቂ ዝገብርን ሕጊ ኣምላኹ ዘይሓደገን ህዝብስ ሕጊ ፅድቂ ካባይ ይደልዩ ናብ ኣምላኽ ክቐርቡውን ይፈቱ ስለምንታይ ደኣ ጾምና ንስኻ ድማ ዘይረአኻና ስለምንታይ ከ ነብስና ሓሳእና ንስኻ እውን ግዱ ዘይገበርካ እንሆ ብመዓልቲ ጾምኩም ተመሳሳሊ ሕቶ እዮም ዝሓትዎ ዘለዉ ስለምንታይ ጾምና ኣይረአኻናን ስለምንታይ ነብስና ይሕሳእና ንስኻ ግን ግዲ ኣይገበርካን ናይቲ ነብስና ምሕስኡስ ግዲ ኣይገበርካ እቲ ኣነ ዝጾም ዝደልዮ ጾም ኢሉ ጎይታ ክምልሰሎም ከሎ ድማ ንረኣዮ እሞ ንነቢ ኢሳያስ መጀመርያ ጨድር ንገር ኣፍካ መሊእኻ ዓው ኢልካ ነገር እዩ ቤተክርስትያን ትነግር ቤተክርስትያን ትዛረብ ሎሚ ግን ነቲ ቃል ሓቂ ዘይኮነ ነቲ ቀይናን ቃል ነቲ ቃል ሓሶት ነቲ መታለሊ ነቲ ሻረኛ ቃል ዝሰምዕ እዛን ጥራይ ሒዝና ንመላለስ ኣለና በዚ ናብ ጾም ንኣቱ ኣለና በዚ ናብ ጾም ንኣቱ እሞ በቲ ሻረኛ ናይ ፅልእን ናይ ቂምን ናይ በቐልን ናይ ሒነ ምፍዳይን ናይ ሓሶትን ናይ ሓምየትን ጎደና ናብ ጾም ንኣቱ እሞ እግዚኣብሔር ደይሰምዓና ኢልና ከዓ ነማርሮ ስለምንታይ ደኣ ጾምና እግዚኣብሔር ኣይሰምዓናን መከራና ክበዝሕ ከሎ ንሪኦ ሓዘንና ክበዝሕ ከሎ ክመርር ከሎ ንሪኦ ጭንቅና ክብርትዕ ከሎ ንሪኦ ስለዚ እግዚኣብሔር ግን ከምዚ ይብሎም ኣሎ ግድና ደይገበርካ ኣምላኽ ግድና ኣለዎ ኣምላኽ ይገዶ እዩ እግዚአብሔር ኣምላኽ ብዛዕባና ለይትን መዓልትን ምስራሕን ምሕሳብን ኣቋሪፁ ኣይፈልጥን እዩ መንገዱ ኸሪአና ካብ ምፅዓት ደው ኢሉ ኣይፈልጥን እዩ ንዓና ካብ ምፅዋዕ ዕዳው ዘርጊሑ ካብ ምፅባይ ኣቋሪፁ ኣይፈልጥን እዩ ንሕና ግን ብድልየትና ብመንገድና እንኸይድ ኮይና ንርከብ እሞ ኣብቲ ዘይድለየሉ ኣብቲ እግዚኣብሔር ዘይርከቦ ጎደና ስለ ንኸይድ ንእግዚኣብሔር ዘይረኸብናዮ ኢልና ንጉሂ ንሓስብ ንሓትት እዚኣ ልክዕ ከምዚኣ እዮም ዝገብሩ ዘለዉ ስለምንታይ ደኣ ጾምና ንስኻ ድማ ዘይረኣኻና ስለምንታይ ከነብስና ሓሳእና ንስኻ እውን ግዱ ዘይገበርካ እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዛኣትኩም ድማ ትገፍዕዎም ኣለኹም እንሆ ብባእስን ብክርክርን ብሕሱም መውቃዕትን ጉስጢትን ኢኹም እትጾሙ
ጾምኩም سي لعلكم أبل على خمسة سمع غيركم لومي أيتو ጾምን يخم زلكم إذن قبرو زلنا كوي إذن قبرو زلنا كوي بشارام بهلخن أم موت سبات النسعسعن موت سبات ندقف طفاتن كويناتن ندقف يخون نبل زلنا سبات كوينا ما قدهم يوم تخرجوا زلهم بيت كريستيان والنزوز عويلا نزي عويلا تقديرا خم تقدر زتبهلت دو إلى عيفالكم كتب لا يكالت دمصا تعبليلو بدمص عمصا بدمص صلئي بدمص شارنت እግዚአብሔር አቦቱ ይዘል አይሰማዕኸናን ክንብሎ ንኽእል ዶ ሕጂ እግዚአብሔር ቁሊሕ አይበለናን ግድና አይገበረን ክንብሎ ንኽእል ዶ አይፋለን በመንገድኹም ይኹም በመዓልቲ ጾምሲ ተግባርኩም ይኹም ትገብሩ ዘለኹም ስለዚ ኣነኡ የለኹን ኣይትረኽቡንን ኢኹም ኣይሰማዓኩምን ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም ድምፅኹም ኣብ ላዕሊ ከም ዝስማዕ ጌርኩም ኣይትጾሙን ኢኹም ዘለኹም እታ ኣነ ዝፈትዎ ጾም እታ ሰብ ንነብሱ ዘሕስኣላ መዓልቲ ከምዚ ዘመሰለ ድዩ ከም ሰልሰላ ርእስኻ ምናን ክሻን ሓሙኽሽትን መንፀፍ ምግባርን ነዚ ዲኻ ጾምን እግዚኣብሔር ዝቕበሎን መዓልትን እትብሎ ዘለኻ ወሎሚ ምውንዛፍ ነፀላን መዝሙራትን ካልእ ጥዑም ቃላትን በዚሑ ውሽጢ ግን ባእስን ጉስጢትን ምፍልላይን ተንኮልን መሊኡ በቃል ኣምላኽ ኣሰኒኻ ንሰባት ናብ ቅትለት ምውፋር ንሰራዊት ናብ ቅትለት ከይዱ ተዋግኡ ምባል ኮይኑ ኣብ ክንዲ መሓርዎም የቕረበልዎም ተዓረቑ እዚ ኮይኑ ስለዚ እግዚኣብሔር ኣብዚ የለን እታ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰር ኣርዑት ምዝላቕ ንጡቕዓት ምውፃእ ሓራ ኣርዑት ዘበለ ኩሉ እውን ምስባር እዩ ምስባር ዶ ይኮነን እንጌራኻ ንጡሙይ ክትመቅል ነቶም እተሰዱ ድኻታት ናብ ቤትካ ከተእቱ ዕሩቕ እንተሪእኻ ክትከድኖ ካብ ስጋኻ ከይትሕባእ ዶ ይኮነን ሽዑ ብርሃንካ እምበኣር እታ ኣነ ዝፈትዎ ጾምሲ ኣርዑት ምዝላቕ ኣርዑት ምስባር መከራ ሰባት ምፍታሕ ሽግር ሰባት ምቅላል ንድኻ ምምቃል እዚ እዩ እታ ኣነ ሎሚ ግን ኣብ ርእሲ ሽግር ኢና ንውስኽ ኣብ ርእሲ መከራ ኢና ንውስኽ ከነማቕል ዘይኮነስ ንድኻታት ዓሚፅና ንዓና ሃብቲ ክንድልብ እንጓየሉ ዘለና እዋን እዩ ኣሕዋትና እናዓመፅና እንነብረሉ ዘለና እዋን እዩ ስለዚ እግዚኣብሔር ኣብዚ ጎደና እዚ የለን ካብዚ ኸይንህሉ ኣብዚ መንገዲ እዚ ኸይንህሉ ዝኸበርኩም ህዝቢ እግዚኣብሔር ነብስና ክንፍትሽ ይግባኣና ክንምለስ ይግባኣና ካብቲ ዝሃበና እግዚኣብሔር ከነማቕል እምበር ናይ ሰባት ክንጥምት ውህበት እግዚኣብሔር ካባና ከይርሕቕ ከነስተውዕል ይግባኣና እግዚኣብሔር እቲ ኩሉ ዘለዎ ክህበኩም እናበለና ናይ ሰባት ንብረትን ሃብትን እንተዳ ንፅበለና ኮይና ንሕና ኢና ንኸስር ዘለና ስለዚ ከምዚ እንተዳ ጌርኩምሲ ሽዑ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሚኻ ክኸይድ ክብሪ እግዚኣብሔር ደጀንካ ክኸውን እዩ ክብርን ምስጋናን እግዚኣብሔር ኣምላኽና ይኹን ክብሪ እግዚኣብሔር ደጀንካ ክኸውን እዩ በቲ ንሱ ዝደልዮ መንገዲ እንተኸድናስኒ ክብሪ እግዚኣብሔር ደጀንና ክኸውን እዩ ኣብ ሰባት እኳ ኣብ ዘምድኹማት ሰባት ሃብታም ሓያል በዓል ስልጣን እንተሎስ ንውከሎም ደጀን ክኾኑና ደጀን እግዚኣብሔር ግን መዐቀነ ዘይብሉ ዓብይ ነገር በቲ ዝደልዮ መንገዲ በቲ ንሱ ዝደልዮ መንገዲ እንተዳ ጾምና እንጸሊናንሲ እግዚኣብሔር ደጀንካ ክኸውን እዩ ክብሪ እግዚኣብሔር ደጀንካ ክኸውን እዩ ሽዑ ክትፅውዕ እግዚኣብሔር ከዓ ክሰምዓካ ከተእዊ ንሱ ድማ እኒኹ ክብለካ እዩ ነርዑት ንምጥውዋጥ ኣጻብዕ ሕማቕ ዘረባ ከዓ ካብ ማእኸልካ እንተርሕቕካ ካብ ናይ ነብስኻ ጡሙይ እንተመቐልካ ንጭኑቕ ነብሲ እንተፅገብካ
ሽዑ ብርሃንካ ካብ ጸልማት ወፅእ ጸልማትካ እውን ከም ቀትሪ ክኸውን እዩ እግዚኣብሔር ንኩሉ ግዜ ክመርሓካ ኣብ ምድረ ኣጻምእ ነብስኻ ከጽግብ ንዕጽምትኻ ድማ ከበርትዑ እዩ ንስኻ ከዓ ከም ዝሰተየ ኣታኽልቲ ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ ደቅኻ ነቲ ቀደም ዝነበረ ዝዓነወ ክነድቁ እዮም ንመሰረት ብዙሓት ወለዶ ክትቀውም ኢኻ ነዳቕ ፍሩስን መሳፍሮ ዝኸውን መንገዲ መዕረይን ተባሂልካ ክትስምዕ ኢኻ ክብርን ምስጋናን ንኣምላኽ ይኹን እዚ መዓስ እዩ ዝኸውን ብእምነት ናብ እግዚኣብሔር ክትቀርብ ከለኻ ብሓቀኛ መንገዲ ክትፀውም ከለኻ ነዳቕ ዝዓነወ ዝነድቁ መሳፍሮ ብዙሓት ክትከውን ከም ኣብ ወሰን ማይ ዝተተኽለት ተኽሊ ዘይትጸምእ ልሙዕ ክትከውን ኢኻ ንኩሉ ጽላል ክትከውን ኢኻ ይብል እግዚኣብሔር እንታይ ደኣሉ ሎሚ ሰላም ሲኢና በረኸት ሲኢና ህድኣት ሲኢና ፍቕሪ ሲኢና ኢልና ንሓቶ ጾምሲ ይጽወም ኣሎ ኣብ ቤተ ክርስቲያን ይኽየድ ኣሎ መዝሙር ይዝመር ኣሎ ቃል ኣምላኽ ይነገር ኣሎ ግን እዚ ዲቲ ኣነ ዝደልዮ ኢሉ ይሓተና ኣሎ እግዚኣብሔር ከምዚ ዲቲ ኣነ ዝደልየኩም ኣይኮነን ስለዚ ክንቅይሮ ክንክእል ኣለና ሎሚ ዝነደቕናዮ ይፈርሰና ዝሓዝናዮ ይጠፍኣና በረኸትና ሃዲሙ ፍቕርን ስኒትን ርሒቁና ዘሎ እንታይ ስለ ዝኾንና ኢና ኢልና ምስ እናሓትት ጎይታ ከዓ እንታይ ይብለና ኣሎ እምነትኩም ገዲሉ በቲ እግዚኣብሔር ዝደልዮ መንገዲ ኣይትመፁና ኣለኹም እቲ ኣነ ዝደልየኩም ብጾምን ብጸሎትን ብእምነት ብጾምን ጸሎትን ካብ መንጎኹም እዚ ዓልየት እዚ ክወፅእ እዩ እንታይ እቲ ዓልየት እቲ ዓልየት ጽልኢ ዓልየት ባእሲ ዓልየት ቅንኢ ዓልየት ስስዕቲ ዓልየት ሻርነት እዚ ካብ መንጎኹም ክወፅእ እዩ መዓስ ብጾምን ብጸሎትን ናባይ ብሓቂ ምስ እንትቐርቡ ምክንያቱ ኣምላኽና ኣምላኽ ፍቕሪ እዩ ኣምላኽና ኣምላኽ በረኸት ኣምላኽና ኣምላኽ ምሕረት እዩ ኣምላኽ ይቕሬታ እዩ እዚ እንተደኣ ጌርና ናብኡ እንተደኣ ቀሪብና እዚ ባህርያት እዩ ኣባና ዝነግስ እዚ በረኸት እዚ ኣባና ዝፈስስ ስለምንታይ እዩ ሎሚ ምዃን ኣብና ዘሎ እንተኢልና በቲ ብሓቂ ንእግዚኣብሔር ኣይንቐርቦን ኢና ዘለና ስለዚ እዚ ዘለናዮ ጾም እዚ ዓይነት ባህርያት ካባና ክርሕቕ እንተኮይኑ ብጾምን ብጸሎትን ጎይታ እዚ ባህርያት እዚ ካባይ ኣርሕቐለይ ገኒሕኻ ተዓረቐና ክንብሎ ሎም እግዚአብሔር ኣምላኽና ይደልየና ኣሎ ገኒሕኻ ተዓረቐና እንታ ቀይናንን ዓማፅን ወለዶ ኢልና እዚ ንዓና ዝገልጽ ባህርያት ንዓና ዝገልጽ መግናሕቲ እዩ ሎሚ ንሕና ኢና ዓመፅትን ሻረኛታትን ተንኮለኛታትን ኮይንና ዘለና ስለዚ እግዚአብሔር ኣምላኽ ከምዚ ኢሉ ገኒሑ ግን ኣምፅዎ ነቲ ፀገም ዘለዎ ፀገሞም ፈቲሕሎም ነቲ ኣብ ሓውን ኣብ ማይን ሎሚ ኣብ ኩናትን ኣብ ህውከትን ዘውድቐና ዘሎ ሰይጣን እምበር ካልእ ኣይኮነን ጋንያን ስለ ዝሓደሮም እዮም ወግሐ ፀብሐ ቅትለትን ሞትን ህውከትን ዝእውጁ ዘለዉ እምበር እግዚኣብሔር እንተዝነግሶም ነይሩ እዚ ካብኦም ኣይመወፀን ነይሩ ኣምላኽና ኣምላኽ ኩናት ኣይኮነን ኣምላኽና ኣምላኽ ህውከት ኣይኮነን ስለዚ እቲ ጉድለት ኣባይ ናባኹምን እዩ ዘሎ ብሓቂ ኣይጾምናን ብሓቂ ኣይጸለናን ናብ እግዚኣብሔር ኣይቀረብናን እዚ ከምዚ ዝበለ ዓልየት ብዘይጾምን ጸሎትን ኣይወፅእን እዩ ስለዚ እምነትኩም ስለ ዝጎደለ ኣቱም ጎደሎ እምነት እሽተ እምነት እንተልያትኩም ሲ ዝደለኹም ኩሉ ክኾነልኩም እዩ እትልምንዎ ኩሉ ከም እትረኽቡ ብሓቂ ብለኩም ኣለኹ ኢልና ማቴዎስ 21 ተሰማሚዕኹም እንተዳ ልሚንኩም ሲ እትደልይዎ ዘበለ ኩሉ ከም እትረኽቡ ብሓቂ ብለኩም ኣለኹ ስለዚ እግዚአብሔር ኣምላኽና ከምቲ ንሱ ዝደልዮ ሎሚ መከራና ልዕሊ ርእስና በፂሕሎ ግን ኣይተሰወጠና እንድዩ ደንዚዝና ዲና ናብ እግዚአብሔር ቁልሕ ክንብል ናብ ትኽረድእ ዝኽእል ቁልሕ ክንብል ግን ኣይከኣልናን ዘለና ስለዚ ንባራበር ካብ ድቃስና ንተንስእ እዚ ከምዚ ዝበለ ኩነታት ብዘይጾምን ጸሎትን ዋላ ሓንቲ መፍትሒ የብሉን እሞ ናብኡ ክንቀርብ እግዚአብሔር ኣምላኽ ንልብና የንቃሓዮ ሕልናና ይትጋህ ብርክና ክጸንዕ
በረኸት የብዝሓልና ክብሪ ምስጋና ንኣምላኽ ይኹን ሰላም ለይቲ ይግበረልና آمين السماء ومنفس ቅዱስ ومنفس قدوس ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከበሎና ንርከባሎና ልደት ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ብጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ በምድር በሰማይ በምድር እምነትና ንመጽና ባዕልኻ ርዳእና ባዕልኻ ርዳእና መንፈስካ በምላኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚኦ ስምዓኒ ናብ ጸሎትያደ ስቓይ ትብል ንብዓት እግዚኦ ስምዓኒ ናብ ጸሎትያደ ስቓይ ትብል ንብዓት ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታት ይብሉ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታት ይብሉ ከምቲ ንዘኬዎስ ኣብ ቤት ምጻኔ ብዓይኒ ምሕረት ተምተኒ ከምቲ ንዘኬዎስ ኣብ ቤት ምጻኔ ብዓይኒ ምሕረት ተምተኒ እንትጥምትካዮ ኢየሱስ መስቀሉ ትድሕኒኻ ብትቁስሉ እንትጥምትካዮ ኢየሱስ መስቀሉ ትድሕኒኻ ብትቁስሉ እግዚአብሔር አምላኽና ነመስግነካ ኣለና ሰዓት መዓልቲ ባረኽካ ናብ ኣምላኽ ማዕቁባ ዳዊት ይልዕልና ባኻ ካብ ምቕማ ዘይተሲ ናብ ቅድሜኻ ትደፊ ኣምላኽ ኢኻ እሞ መምልኽካ ንጉስ ኢኻ እሞ መንግሥትካ ንእስይ ናብ ኣምላኽ ማዕቁባ ልዕልና ባኻ ካብ ምቕማ ዘይተሲ ናብ ቅድሜኻ ትደፊ
ኣምላኺኻ እሞ እምልኽካ ንጉስ ኢኻ ንጉስ እሞ እንግስካ ሰካ ንነፍሲ ንነፍሰይ ናብ ኣምላኽ ናቁባ ዳዊት ይልዕል ናባኻ ካብ ምቕማጠይ ተስኢ ኣብ ቅድሜኻ ተደፊ ኣምላኺኻ እሞ እምልኽካ ንጉስ ንጉስ ኢኻ ኢኻ እሞ መንግሥትካ ቅዱስ እግዚአብሔር አምላክና ነመስግነካ ኣለና አሜን። ጎይታ ስለ ትኩሉ ሰናያትካ ነመስግነካ ኣለና ሰዓት አሜን። መዓልቲ ባረኽካ ኣብዚ ዘብፃሕካና ንስኻ ኢኻ ሕጂውን ሰዓት ዳለይቲ እዚኣ ክትባርኸልና ብሰላም ክንሓድር ደቂስና ክንትስ እግዚአብሔር ኣምላኽና ንምስጋናኻ ድማ ዕላና ክተግብር ክና ክፀንዕ ከይትፍለየና ንልምነካ ኣለና አሜን። ነቶም ኩሎም ኣብ መከራና ኣብ ሽግርን ዘለው እግዚአብሔር ኣምላኽ የብኮትን ኩናትን ዘለው ሰላምካ ከተውሩ ዘሎም ንልምነካ ኣለና አሜን። ብዘይካኻ ክረድእ ዝከኣል የለን እሞ ረድኤትካ ኣብስሰሎም እግዚአብሔር ኣምላኸይ መዓትካ ናብ ምሕረት ቁጣዕኻ ናብ ትዕግስቲ ምለሰልና ንሃገርና ክልል ትግሪ ማሕፀት መንፈስ ቅዱስ ይበላ ንህዝብና ድማ እግዚአብሔር ኣምላኽና ሰላምን ብጥዕናን ክትሕሉ መላእኽካ ርሕሩሕ ጓሳ ክትሰደሎም ንልምነካ ኣለና አሜን። መሪሕነትካ ኣብ ልዕሊ ነብሲ ወከፍና ክኸውን እግዚአብሔር ኣምላኽና ብዘይካኻ ካልእ ገዛእ ከይህልወና ሕሊፍካ ይትሃበና ኦ ጎይታ ወት ዝሃብካና ስልጣን ኩሉ ከም ዝኾነልና ነጊርካና እሞ ነዚ ዝርኢ ነዚ ዘስተውዕሎ እምሮ ክትበና ንልምነካ ኣለና አሜን። ኦ እግዚአብሔር ኣምላኽና እምነትና ጎዲሉ ውህበትካስ ደረት ኣልቦ ነይሩ እግዚአብሔር ኣምላኽ ግን ጉድለት እምነትና ብጥሜት ብፅልኢ ብምፍልላይ ብሻርነት ምሳቅ ኣለና እሞ ኦ ጎይታ እዚ ካብኣና ከተርሕቕ እቲ ንስኻ ትደልዮ ፆም ሓቀኛ ፆም ክንፀውም እሞ ክትሰምዓና ኦ እግዚአብሔር ኣምላኽና ነደቕቲ ዝዓነወ ሃነፅቲ ክትብለና እግዚአብሔር ኣምላኽና ንልምነካ ኣለና ብርሃንና ከም ብርሃን ወጋሕታ ከምዚ ዓለምና ብጭልምልም ዘይኮነስ ከም ብርሃን ፀሓይካ ክኾነልና ውሽጥና ክበርህ ድማ ይትግደፈና አሜን። ዘላለማዊ ኣምላኽ ስለኩሉ ተመስገነቶም ዝሓመሙ ፈውሶም ዝደኸሙ በርታዕዮም ኩሎም ባሮትካ ሰብኡትን ኣነስትን እግዚአብሔር ኣምላኽ ዘለዎ ፀገሞም ናብርኦም መርሚርካ ትፈልጥ ኢኻ እሞ እግዚአብሔር ኣምላኽ ንሕቶኦም መልስ ምስኦም ኩን ጭንቀቶም ኣቕልል እግዚአብሔር ኣምላኽና ንኩሎም ባሮትካ ዝሓመሙ ኣስማቶም እንፈልጦምን ዘይንፈልጦምን ምሕረትካ ከተወርደሎም ንልምነካ ኣለና ነብሲ ወከፍ ስድራ ጎይታ ንስኻ ትሪኣን ትምርምራን ኢኻ እሞ ኦ እግዚአብሔር ኣምላኽና ብፅሓዮም ፈወሶም ከዓ ነቶም ተኣስሩ መቃውሕቶን ስለቶም ብተኽ ከምቲ ናሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ንበልና ንፅዋዕካ ኣለና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደለን ከም ዝሓደግናሎም በደልና ብሰማይ ሓደገልና ካብ ክፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዲና ቅድስት ድንግል ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለሁ ብዕልና ከድንግል ኢኻ ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ኣለሁ ንስኻ ካባ ነፍሲ ብረኽቲ ከብረ ማህፀንኩም ብሩኽዮም ዝተዘጋ ዝያር ምሳኽ ደስ ይበልካ ሓጢአትና ሓርገና ንክብር ክርስቶስ ምንታና ምሕረት ለምንልና ኣሜን ጎይታናን መድሓኒናን ኢየሱስ ክርስቶስ ካህሊቀ ካህናት ወዲ ደብሩኽ መሰስሪ ሓጢአት ደምሳስ ኣበስ ኣቦታተይ ካህናትን ዲያቆናትን ስቡእትን ኣነስትን ኣረገውትን ህፃናትን ሓጢአት ብዝገበርኩም ፍልጠትን ብዘይፍልጠትን ብዝሓለፈ ይመሃርኩም ብዝመፅእ ከይሃለኹም ባፉን መንፈስ ቅዱስ ካብ ማእሰር ሓጢአት ይፍታሕኩም እግዚኦ መሃረና ክርስቶስ በል 12 እግዚኦ መሃረና ክርስቶስ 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 ዝሓለፈ ይመሃርኩም ብዝመፅእ ከይሃለኹም ባፉን መንፈስ ቅዱስ ካብ ማእሰር ሓጢአት ይፍታሕኩም መንተ እግዝእትነ ማርያም መሃረና ክርስቶስ በል 12 መንተ እግዝእትነ ማርያም መሃረና ክርስቶስ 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 ጸጋ ናይ እግዚአብሔር ኣብ ፍቅሪ ናይ እግዚአብሔር ወልድ ጸጋ ናይ እግዚአብሔር ኣብ ፍቅሪ ናይ እግዚአብሔር ወልድ ሕብረት ናይ እግዚአብሔር መንፈስ ቅዱስ ምስ ኩልኻትኩም ይኹን ሰላም ለይቲ ይግበረልና እግዚአብሔር አሜን።
ቃለ ሕይወት ይስማዕና። ጽቡቕ ጽቡቕ